ሓደ ካብቶም ዓበይቲ ኣጾማ ዝኾነ ጎይታ ጾም እንታይ ይበሃል? ጾመ 40 ጾመ ሐዋርያት ጾመ ፍልሰታ መልሲ ጾመ 40 ጾመ 40 ብኻልእ መንገዲ እንታይ ተባሂሉ ይጽዋዕ? ኣብይ ጾም ጾመ ገሃድ ፍረ ጽድቂ መልሲ ኣብይ ጾም ጾመ 40 ሎሚ ንሕና ንጾሞ ዘለና ብመን እዩ ክጽወም ጀሚሩ? ሐዋርያት፣ ጎይታና መድሓኒና ኢየሱስ ክርስቶስ፣ ነቢያት፣ ጎይታና መድሓኒና ኢየሱስ ክርስቶስ። ጎይታና መድሓኒና ኢየሱስ ክርስቶስ ኣብ ገዳም ቆሮንጦስ ንክንደይ መዓልትን ለይትን ጸይሙ? 50 80 40 መልሲ 40 መዓልትን 40 ለይትን ጾመ 40 ናይ ሎሚ ዓመት 2018 መዓዝ ክጅምር እዩ? ለካቲት 9 መጋቢት 8 ለካቲት 7 ጾመ 40 ዝጅምረሉ ለካቲት 9 ጠቕላላ ብዝሒ ኣብይ ጾም ክንደይ መዓልታት እዩ ዝጽወም? 40 45 55 ጠቕላላ ጾመ 40 ጽወም 55 መዓልቲ እዩ። ቀዳመይቲ ናይ ጾመ 40 ሰንበት መን ትበሃል? ምኵራብ ቅድስት ዘወረደ መልሲ ዘወረደ ቀዳመይቲ ሰሙን ናይ ጾመ 40 ጾመ ምንታይ እያ ትበሃል? ጾመ ጻድቃን ጾመ ኢሌን ጾመ ህርቃል ቀዳመይቲ ሰሙን መልሲ ጾመ ህርቃል ወዲ ኣምላኽ እንተኾንካ እዚ እንታይ እንጀራ ክኸውን ኣዝዝ በሎ? ብርሃን እምኒ ዘረባ መልሲ እምኒ ዲያብሎስ ድማ ንኣምላኽ ክርስቶስ ስለዚ እምኒ ናብ እንጀራ ቀይሩ ኢሉ ኣዘዞ። መንፈስ ቅዱስ ንጎይታና መድሓኒና ኢየሱስ ክርስቶስ ብምንታይ ክፍተን ናብ በረኻ ወሰዶ? ብዲያብሎስ፣ ብሐዋርያት፣ ብመልኣክ መልሲ ብዲያብሎስ ንኽፍተን ናብ ገዳም ቆሮንጦስ ወሰዶ።